መርሓባ ክቡራት ተዓዘብቲ፣ ከመይ ቀኒኹም? መደብ ሳይዳ ንጅምር ኣለና። ድሕሪ እዛ መደብ ሳይዳ ከምቲ ኩሉ ግዜ ትከታተልዎ ቀጺላ ትመጽእ ሸውሃት ሳይዳ እያ። ንጥዕና ዝምልከት ኣመጋግባ እትምህር። ድሕሪኡ ኸኣ ዓይኒ ሳይዳ ኣላ። ዝኾነ ጉድለት ኣብ ከተማ ዝረአ ንኽእረም ብመልክዕ ዋዛ ምስ ቁም ነገር እትቐርብ። ምስ ናይ ሎሚ ጋሻና ከፋልጠኩም ክቡራት ተዓዘብቲ፣ ዶክተር ሓዳስ ፍስሃ ትበሃል። ብሓፈሻዊ ሕክምና ኣብ 2019 እያ ተመሪቓ። የቐንየለይ ሓዳስ ብዝገበርኩልካ ዕድመ ኣብ መደብ ሳይዳ ሓንጎፋይ ኢልኪ ምምጻእኪ። ከመይ ኢኺ ኣብዚ ደረጃ እዚ በጺሕኪ? እስኪ መጀመርያ ኣዕልልኒ። እስኽስ ኣብ ገጠር ኢኺ ተወሊድኪ ዓቢኺ፣ ኣብ ከባቢ ዕላ በርዕድ ደቂ ዓንዱ። ደቂ ዓንዱ። ሕራይ። ሕጂ ከመይ ኢልኪ ኢኺ ኣብዚ ደረጃ እዚ በጺሕኪ? እሺ፣ ሕራይ። መጀመርታ ንመደብ ሳይዳ ንማና ኪዳነ ንዝሃብክኒ ዕድል ብጣዕሚ እየ ዘመስግን። ብምቕጻል ኣብ ዞባ ዓንሰባ ንኡስ ዞባ ዒላ በርዕድ ደቂ ዓንዱ ትበሃል ዓዲ፣ ካብ ዒላ በርዕድ ከባቢ ናይ 3 ሰዓት ብእግሪ ንደቡብ ወገን ኣብኡ እየ ዓብየ። ቦኽሪ ስለ ዝኾንኩ ኣብ ድርባ ትበሃል ዓዲ ተወሊደ፣ ግን ኣብኡ ዓብየ፣ ኣብኡ ትምህርቲ ጀሚረ። ዓድና ናይ ሕርሻ፣ ናይ መጓሰ፣ ጎቦታት ዝበዝሖ፣ ናይ ጥሪት፣ ኣጣል፣ ከብቲ ዘለዎ፣ ብሓጺሩስ ካብ ከተማ ብጣዕሚ ርሑቕ ዝኾነ፣ ካብ ገዛና ኬድካ ዋላ መርፍእ ክትገዝእ ደሊኻስ ናይ ሰዓትን ፈረቓን ናይ ድኳን ኣክሰስ ዘለዎ እዩ። ጥዑም ኣየር ዘለዎ፣ ግን ሃፍታም ናይ ሕርሻ ቦታ እዩ። ኣብኡ ተወሊደ፣ ናይ ገዛና ቦኽሪ እየ። ስድራ ኢና። ስድራይ ክልቲኦም ምሁራት ኣይኮኑን፣ ግን ሓፈሻዊ ጽቡቕ ናይ ትምህርቲ ድልየት ነይርዎም። መጀመርታ ብንኣሽቱና ከለኻ፣ ብንእሽተይ ካብኡስ 2 3 ዓመት ከለኻ ኢኻ መሓስእ ምሕላው፣ ምራኽ ምዕጋት፣ ዋላ ግራት ምሕላው ትጅምር። ከምኡ ኢልና ጀሚርና። ዝኾነ ናይ ከተማ ደርእየካ ነገር ኣብ ዋላ ሓደ የለን። ኤሌክትሪክ የለን፣ ቴሌቪዥን የለን፣ ኮይና ተሪፋ ሬድዮ እያ። ኣብ 1997 ዓመተ ምህረት፣ 97 98 ቀዳማይ ክፍሊ ጀሚረ። ቅድሚ ቀዳማይ ክፍሊ ምጅማረይ ግን እቶም ትምህርቲ ውዒሎም ዝመጹ ሰባት ኣብ እምኒ ዝጽሕፉ ትርእዮም፣ ገለ ገለ ትምህርቲ ዝዛረቡ፣ ደሓን ዝኾነ ናይ ትምህርቲ ትምህርቲ ጽምኣት ነገር ነይርኒ፣ ክመሃር ደሊ ነይረ። ዘን ከምዚ ኣብ ሑጻ እንዳጸሓፉ ገለ ገለ፣ ገና ትምህርቲ ከይጀመርኩ ከለኹ በሰ ሸ እንዳበልኩስ መሊኸዮ ነይረ ተበልኩስ ምግናን ኣይኮነን። ሽዱሽተ ከይመላእኹ ማለት እዩ። ዘን ከም ዋዛ ሓንቲ ግዜ ዘይትርስዓኒ፣ ኖርማል ገዛና ቡን እንዳሰተዩ ከለዉ ኣብቲ ኣፍ ደገ ቡን እንዳሰተዩ ካብታ ፈርኔሎ ፈሓም ውስድ ኣቢለ ነታ ዱኳ ገምጢለ በሰ ሸ ገለ መለ ኢለ ጽሒፈ። ሽዑ ኣቦይ ብጣዕሚ ክስታይ ኮይኑ ከምዚ ክትመሃር ኣለዋ ገለ ኢሉ ራሕቂ ኣሎ። ካብ ገዛና ትምህርቲ ንኽትከይድ ሰዓትን ፈረቓን ንግሆ ኬድካስ ዳርጋ ናይ ሰዓት ኢኻ ትምለስ። ክትድይብ ከለኻ ዓቐበት እዩ፣ ክትወርድ ከለኻ ኸዓ ቁልቁለት እዩ። ሕጂ እዚ መስል እቲ ንእሽተይ ከለኹ ዝነበረ ህይወት ማለት እዩ። ኣብቲ ከባቢ ሓቂ ዘረባ ከም ክስታይካ እዩ፣ ከም ናትካ ንቕሓት እዩ፣ ብጣዕሚ መሃሪ እዩ። ብንእሽተኻ ከለኻ መሓስእ ገለ መለ እንዳበልካ ስለ ትኸይድ ኩሉ እቲ ህይወት ትምህርቲ እዩ። ሓደ ማሕስእ ተጎዲሉ ትቖጽሮም ገለ መለ፣ ገና ብንእሽተይካስ ምቑጻር ገለ ገለ እዚታት፣ በሊሕ ተኾይንካስ ኣብኡ ክምለስ ከለኹስ ምስዚ ከተማ ከነጻጽሮ ከለኹሲ ክስታይ እዩ ማሲ ይምህረካ እዩ እቲ ህይወት ክብል ኢለ እየ። ዘን ትምህርቲ ምስ ጀመርኩ እታ ንመጀመርታ ግዜ ብዚንጎ ተኸደነት ገዛ ዝረኣኹላ መዓልትስ ሃዳም እዩ እቲ ከባቢና። እታ ትምህርቲ ዝኣተኹላ ማለት እዩ። ትምህርቲ ምስ ኣተኹ ከም ቦኽሪ ናይ ገዛና ሓቂ ዘረባ ብጣዕሚ ክስታይ ኣሎ። ኣብ ገዛና ሓንቲ ጥራዝ ሓንቲ ፒሮ ነይረን ኣቦይ ካብቲ ከባቢ ደሓን ስለ ዝኾነ ናይ ማሕበር ገንዘብ ዝጽሕፈላ። ስባር ርሳስ ወይ ጥራዝ ኣይትረክብን ኢኻ። እዚ ማለት ናይ ቁጠባ ጸገም ኣሎ ዘይኮነስ ዘምጽኦ ሰብ የለን። ኣፍልጦ። እታ ጥራዙ ማሕበር ጸኒሑ ሕዝ ኣቢልዋ መጽእ ከይንቐደሉ ማሲ ሒዝናዮስ ኣይንፈልጥን ኢና። ከይረኣናዮ ሒዝዋ መጺኡስ የቐምጣ እዩ። ትምህርቲ ምስ ኣተኹ ብጣዕሚ ክስታይ ነይሩ። ስድራና ኣቦይ እውን ኣብ ጽላል ገረብ ብገለ ብገለ ብኸምኡታት ዘጥረዮ እቲ ትምህርቲ። ሕጂ ተመሊሰ እታ ጥራዙ ክሪኣ ከለኹ ክሳብ ክንደይ ትግርኛ ዘይመለኸ ምዃኑ እዩ ዝርድኣኒ። ማና ክጽሕፍ ተኾይኑስ መነ እንዳገበረ ብቐዳማይ ፊደል ጥራሕ እዩ ዝጽሕፎ ኣስማት ናይቶም ማሕበሩ። ሕጂ እዘን ቀዳማይ ክፍሊ ምስ ጀመርኩ ዳርጋ ዝነኣስኩ እየ ነይረ። ኩሉ ሰብ ምስ ዓበየ እዩ ትምህርቲ ዝጅምር። እቶም መምሃራንና ብጣዕሚ እዮም ጽልዋ ፈጢሮምለይ። ጽሩያት እዮም፣ ጻዕዳ ክዳን ገይሮም ገለ። ንሕና ምስኦምሲ ካልእ ነገር እዩ ደሓን። ኣብኡ ከለርድኣኪ ማና ሕጂ ዋላ ስድራና ኣረኣእያኻሲ ብሓቂ ብቁጠባ መጺኺ ስድራና ህፍትሙ በቲ ክትሪኦም ከለኻ ግን ሕጂ ብጣዕሚ ቅንኣት ፈጢሮምለይ። ትምህርቲ ብዘይ ምግናን ጅምር ምስ ኣበልኩ ደሓን እየ ነይረ። ግን ኣብኡ ኮይነ ነብሰይ ክሪኣ ከለኹ ኩሉ ሰብ ኣብኡ ትምህርቲ ንፉዕ እዩ። ማዕረስ ንፉዓት ኢና እቶም ብሓንሳብ ዝጀመርና ማለት እዩ። ቀዳማይ ክፍሊ ምስ ጀመርና ካብ ምሒር ዝሕግዘካ ሰብ ዘይምህላው ትግርኛ ቁጽሪ ብሓንሳብ ኣብ ሓንቲ ጥራዝ ይጽሕፎ ነይረ። እቲ ትኹል ሕንጻጽ ገለ እንድዩ። ሕጂ እቲ ናይ ሓደ መምህር መጺኡ ጽሒፈስ ናይቲ ሓደ መምህር መጺኡ ከዓ መሊሰ ርእሲ ይድርቦ። ከምዚታት ገለ ጸገም ነይሩ። እዘን ኮቢልና ተማሂርና ክሳብ ሓምሻይ ክፍሊ ጽቡቕ ናይ ትምህርቲ ክስታይ ነይርኒ። ማትሲ ኣብ ብልጫ ይኣቱ ይወጽእ ይኣቱ ይወጽእ ነይረ። ኣብኡ ከለና ብዙሓት ንፉዓት መማህርተይ ነይሮም። ኣነ ግን ሓቂ ዘረባ ሻድሻይ ክፍሊ ምስ በጻሕኩ ጽቡቕ ዕድል ረኺበ። ዓባየይ ኣብ ዒላ በርዕድ ትቕመጥ ነይራ። ኣሞይ ከኣ ኣላትኒ ኣብ ኤመሪካ ትቕመጥ። እሳ እንዳሓገዘትኒ ንዒላ በርዕድ ከይደ። እቶም ኣብ ኤለመንታሪ ከለኹ ዝገደፍክዎም ኣዝዮም ንፉዓት ካባይ ዝነፍዑን ዝበልሑን ሰባት ሽዑ ኣነ ገዲፈዮም ሻድሻይ ክፍሊ ምስ ከድኩ ንዒላ በርዕድ ማለት እዩ። ታሽዓይ ክፍሊ ኮይኖም ኣብኡ ምስ መጹ ከምቲ ቅድም ዝነበርዎ ንፉዓት ኮይኖም ኣይረኸብክዎምኒ። ማለት እንታይ ኣሎ ኣብ ገጠራት ኤርትራ ሽግር እንታይ ኣሎ? እቲ ወላዲ ሃፍታም እዩ። 40 ኣላም 40 ከብቲ ዝሓዘ ሰብ መመዝገቢ ሃበኒ እንዳበሎ ውላዱስ ዳርጋ ኣሽኪዕዎ ዝኸይድ ነገር እዩ። ንቕሓት የለን። ትምህርቲ ከም ዝኽፈሎ ዋጋ ገንዘብ ከም ስለዚ ዝሓትት። ገንዘብ ኣይኮነን ስእነቶም፣ ሃብታማት ሓረስቶት እዮም። እወ። ናይ ትምህርቲ ንትምህርትስ ከም ትኸፍለሉስ ኣይርድኦም። ጃስት ከመይ ገይሩ ንወላዱ ኣብኪሩ ጥሪት ይሕግዞ ገለ ተዘይኮይኑ፣ ኣመርዒ ሓዳር የጸግዖ። ከመይ ጌርካ ሓዳር ተግብሮ ገለ ተዘይኮይኑሲ፣ ታሽዓይ ክፍሊ ኮይና ንዒላ በርዕድ ክካረዩ ምስ መጹ እቶም ካባይ ዝነፍዑ ካባይ ዝበልሑ ኣብ ሕጂ ኮይነ ክሪኦም ከለኹ ማለት ክዝክሮ ከለኹ ድሕሪ ተመይሰስ ኣብኡ ዝገጥምዎ ዝነበሩ ግጥሚ ገለ እሳቶም ዒላ በርዕድ ምስ መጻእና ናይ ክራይ ክብደት ኣሎ ናይ ገለ ኣሎ ብኸምዚታት መቸስ ጠፊኦም። ካልኦት ሰባት ምኾኑ ኣበይ ደረጃ ምሃለውሲ እቲ ርእሶም ኣብኡ ከለኹ ክሳብ ሕጂ ከምኡ ርእሲ የለን። ኣብኡ ከይድካ ሓሙሽተ ሽዱሽተ ወሊዶም ስድራና መሲሎም ኤኒወይ። ሕጂ እዚ ምሕሳብ ክንባዕሉ ሓደ ተገዳስነት እንድዩ። ሕጂ እውን ከምኡ ኣሎ ማለት እዩ። ሕጂ እውን ስቲል ከምኡ ኣሎ ማለት እቲ ህዝቢ ሲ ትምህርቲ ጥራዝ ከም ዘድሊ መጽሓፍ ከም ዘድሊ ሓደ ተማሃራይ እኮ ከጽንዕ እንድሕር ደኣ ክተባባዕ ኮይኑ እንግሊሽ ዋላ ካልኣይ ክፍሊ እንግሊሽ ከጽንዕ ከሎ ሓንቲ ቃል እንድሕር ረኺቡ ዘይፈልጣ ብፍላይ ኣብ ገጠራት ኤርትራ ነታ ቃል ትርጉም ዝነግሮ ወላዲ የለን። እቲ ወላዲ ኣይፈልጣን እዩ። እቲ ወላዲ ከዓ ናይ ቁጠባ ጸገም የብሉን። ስለዚ ዲክሽነሪ እንድሕር ቀሪብሉ ግንጽል ኣቢሉ እንድሕር ንዓኣ ረኺብዋ ክተባባዕ እዩ ከንብብ። ኣሃ እዚኣ ደኣ ከምዚኣ ማለት እዩ፣ እዚኣ ከ እንታይ ትኸውን? ኣብታ ዲክሽነሪ እውን ንሓንቲ ዝሓሰባ ካልኣይ ትኽሕዝ እዩ። ሕጂ እቲ ቀረብ እቲ ገለ ብጣዕሚ እዩ ኣብኡ ውሑድ፣ ብጣዕሚ እዩ ውሑድ ክሳብ ሕጂ ማለት እዩ። ድሕሪኡ ትምህርቲ ብዒላ በርዕድ ቀጺልኪ? ትምህርቲ ብዒላ በርዕድ ቀጺለ። ሓቂ ዘረባ ኣብ ዒላ በርዕድ ብዘይ ምግናን ካብ ሻድሻይ ክፍሊ ክሳብ 11 ክፍሊ ቀዳመይትን ናይ ዩኒትን እየ ነይረ። ብዘይ ምግናን ከማስ እኹል መወዳደሪ ነይርኒ እዩ ክብል እሱ ኣይክእልን እየ ኣብቲ ከባቢ። ግን እቲ ጽቡቕ ዕድል ዝገበርክዎ ኣብቲ ገጠራት ዓቢኻ ዒላ በርዕድ ናይ ኤሌክትሪክ ኣክሰስ ኣለዎ፣ ናይ ቴሌቪዥን ኣክሰስ ኣለዎ። ዝኾነ ከምዚ ናይ ተመክሮ ናይ ትምህርቲ ናይ ገለ ናይ ገለ ናይ ገለ ብዙሕ እየ ዝከታተል ነይረ። ናተይ መወዳድርቲ ከዓ ብርሑቕ ናይ ቴሌቪዥን ሰባት እምበር ኣብቲ ከባቢስ ኣይነበሩን። ሕጂ እቲ ጠመተይ ናተይሲ ርሑቕ እዩ ነይሩ። ብኡ መጠን ከዓ ሓቂ ዘረባ ዋላ ምስቲ ከባቢ ዋላ ምስቶም ምሳይ ዝተማህሩ እውን ፍልልይሲ ነይርና። ድሕሪኡ ሳዋ ኸድኪ? እዚ ክብል ከለኹ ግን ኣብ ዒላ በርዕድ ሕጂ ሓቂ ዘረባ ዓባይ ሰበይቲ እያ። ሰብዓታት ነይራ ሽዑ። ኣሕዋተይ ሰለስተ ነይሮም ምሳይ። እቲ ምሉእ ናይቲ ገዛ ሓላፍነት ናይ ቁጠባ ገዲፍካ ማለት እዩ። ናይ ቁጠባ ጸገም ዝበሃል ኣይነበረናን። ግን እቲ ክዳውንቶም ሓጺብካ ነቶም ቆልዑት ነቲ ንእሽተይ ከይተረፈ ርሳስ ጸሪብካ ኣብ ቦርሱ እቲኻ ትምህርቲ ኣፋኒ እየ ዝኸይድ ነይረ። ከይቅድሙኒ እንዳበልኩ ስድራ ኣብ ዓዲዮም ኣነን ኣሕዋተይን ዓባየይን ማለት እዩ ኣብ ገዛና። ወላዲት ኮንኪ ኸ ዓቢኺ? ሕጂ እሱ ነይሩ ተጽዕኖ ናይ ናብራ ሙሉእ ነይርኒ። ግን ከም ዝገበርካዮ እቲ መደብስ ከም ዝገበርካዮ ከም ዝሰራዕካዮ እዩ። ብጣዕሚ እየ ሰሪዐዮ፣ ብጣዕሚ እየ። እዚኣ ሓዳሽ መጽሓፍ ወፂኣ ተተባሂላ ኸዓ በቃ ዋላ ሸበጥ ተኸዲነ እየ ዝገዝኣ ነይረ። ብኸምዚ ትምህርቲ ተወዲኡ ንሳዋ ኸድና። ኣብ ሳዋ ዓብዪ ብድሆ ነይርና ሓቂ ዘረባ። ሳዋ ወርሒ 8 ኸድና፣ 2008 ወርሒ 8 ኸድና። ቦኽሪ እየ ሽዑ ደይ ሓራስ ገዲፈ እያ 3 ወርሒ፣ ህፃን 10 ገለ መለ መዓልቲ ሓራስ ገዲፈ እያ። ልክዕ 3 ወርሒ ክትገብር ኣደይ ሃንደበት ኣቦይ መይቱ። 2008 ማለት እዩ። ኣነ ሳዋ ኣለኹ። ዘን ብጣዕሚ ከቢድ ቻለንጅ ነይርኒ ኣብ ሳዋ። ወርሒ 11 ማለት እዩ። ልክዕ 13 ዓመት ክገብር። ካብ ወርሒ 11 ክሳብ ወርሒ 3 ማትሪክ ርክብ ዝበሃል ኣይነበረንን ምስ ኣቦይ። ከም ዝመተ ይፈልጥን እየ። ማትሪክ ተወዲኡ። ኤኒወይ፣ ማትሪክ ተወዲኡ ናብ ሰሙኑ ንገዛ መፅየ። ሽዑ ፈሊጠ ማለት እዩ። ብጣዕሚ ትኸብደኒ እያ ኣቦይ። ዓድና ከምዚ ዝረኣኽዮ ገና ሻድሻይ ክፍሊ ሻብዓይ ክፍሊ ከለዋ መሓዙትና ተመርዐን። ኣነ ብጣዕሚ ትምህርቲ ንፍዕቲ ነይረ። እንታይ ትምህርቲ ሳዋ ጓል ከይዳ ገለመለ ገለ ዝብል ኣምራት ነይሩ። ሕጂ ኣብዚ ድኾነ ወላዲ ከስተውዕለሉ ዝደልዮ ኣብ ገጠራት፣ ኣብቲ ገጠር ኮይንካ ቀዳማይ ክሳብ ሳልሳይ ትወፅእ፣ ዓመታዊ ብልጫ ትወስድ ገለ። ኣበይ ኣለኻ፣ ምስ መን ትወዳደር፣ እዚታት ኣብ ግምት የእትዎን እዮም። ቅድማይ ዝነበሩ ዙራት ብምልኦም ዋላቶም ክሳብ ፕራይስ ዊነር ናይ ብልጫ ሰባት ዝነበሩ ማትሪክ ከይዶም ኣየምፁን እዮም። ሕጂ ብኸምዚ ኣነ ንፍዕቲ ምንባረይን ከይደ ሳዋ ከምፅእን ከይምፅእን ከምዚ ብጣዕሚ ኣብቲ ከባቢ ዛዕባ ዝፈጥር ከምዚ ከሎ እንዳተጠራጠረ ሰዲድኒ ኣቦይ ዳርጋ ማትሪክ ከም ዘምፀኹ ኣይርኣየንን። መቸስ ደሓን ሕጂ ኣነ ሓኪም ኮይነ ዶ ሕጂ ብዛዕባ ነገሩ ማለት እዩ። ወላዲ እንድዩ። እታ ሃርታ ከም ትምኒቶም ዘይምርኣዮም እንድያ ትስማዓኪ። እዋ። ሕራይ ደሓን መንግስተ ሰማይ የዋርሶም ንዓኺ ከዓ ወሊዶምልና ኣለዉ። እዋ። ሕክምና ተጸልያ ኣነ ከማን። ሓንቲ ጓል ኣንስተይቲ ክትዕወት ክትገብሮ ዘለዋ ቅድሚ ሕክምና መምረፂኺ ምኽንያት ምእታውና፣ እቲ ኩሉ እስኺ ዝሓለፍክዮ፣ እሳተን ከ እንታይ ክገብራ ኣለወን ትብሊ ንወለዲ እውን? ሕጂ እንታይ እዩ ወለዲ ማለት እዚ ልዕሊ ዝኾነ ወላዲ ናይ ተማሃረ ይኮነ ናይ ዘይተማሃረ ይኮነ መደብ ማለት ኣብ ህይወት ሓደ ኣይኮነን መንገዲ ህይወት ጥራሕ፣ ትምህርቲ ጥራሕ ኣይኮነን። ሕጂ እንታይ እዩ መደብ ናይ ምስራዕ ኣብ ቅድሚኻ ዕዉት ናይ ምዃን ዋላ ዝኾነ ስራሕ ኣብ ትሰርሖ ስራሕ ሲ ቀዳማይ ኮይንካ ጸብለል ኢልካ ናይ ምውፃእ ባህጊ ኩሉ ሰብ ኣለዎ እንድዩ። ሕጂ እቲ ዝፈልየና ኣብ ባይታ ከመይ ንሰርሓሉ እዩ። ሕጂ ብፍላይ ከም ጓል ኣንስተይቲ ሲ ኣብ ገዛኻ እንታይ ስራሕ ኣለካ ትፈልጥ ኢኻ። ኣነ ሕጂ ብቐደመይ ክሳብ ሕጂ ዋላ ምስ ኣሕዋተይ ዝብለን ገዛና ሲ ምሸት ክድቅሳ ከለኽን ጽባሕ እንታይ ከም ዘለና ሲ ትፈልጣ ኢኽን። ሰብ ክሳዕ ዝዛረበክን ዝጸንሓ ተኾይንክን ዋላ ሓንቲ ክሰርሓ ኣይትኽእላን ኢኽን። ኣነ ድሕሪት ዋላ ክምለስ ቀዳማይ ክፍሊ ኢለመንታሪ ተማሃሪት ከለኹ ንግሆ ተሲኤ ነዘን ዘለዋ እንዳ ማል ከይተስአት ኣደይ ምባል ከማን ሓይሽ ኩስትርትርትርትር ኣቢለ ዕንጨቲ ምጻእ ኣቢለ ማይ ኣምጻእ ኣቢለ ሕጂ እንታይ ኣለኪ እየ ዝብላ። ሕጂ እንታይ ኣለኪ ክኸይድ ኣለኹ። ዋእ እንድዒ እንታይ ደኣ ኣለኒ ጽንሒ እስከ። ዋእ በዚኣ በል ተሪፋ ኣላ በዚኣ በል ተሪፋ ኣላ ትብለኒ። ንዐን ጣጣጣጣ ኣቢለ ዋላ እሳ ሽዑ ከተተስኣኒ ድያ ክትዛረበኒ ኣይትደፍርን እያ። ኣብዘን ሕጂ ዝርእየን መንእሰያት ዋላ ብኣሕዋተይ እንድሕር ርእየ ሕጂ ገዛ ኮስትርያ ተልካያሲ ወልውልያ ክትብላ እያ ክትጽበ ማለት እዩ። ሕጂ ከምዚ ትገብር ተኾይንካ ከም ተማሃሪት ዋላ ሓንቲ ክትሰርሕ ኣይትኽእልን ኢኻ። ሕጂ ኮስትርያ ከማንስ ክትብላ የብልካን ግደፍዮ እሞ ወልውልያ ኮስትርያ ኢልካያ እንድሕር ኮስቲራቶ ከም ግቡእካ ፈጺምካ ጽልዕ ምልዕ ትብል ኮይናስ ጸኒሕካ ከዓ ወልውልያ ክትብላ ኢኻ። መዓስ እያ ሽዑ ከተጽንዕ? ሕጂ ሓደ ተማሃራይ ጓል ይኹን ወዲ ብሓጺሩ እንታይ እዩ ስርሑ ኣብቲ ገዛ፣ እንታይ እዩ ተርኡ፣ እንታይ እዩ ዕማሙ መጀመርታ ፈልጥ። ዕማሙ ገብር ምሽ? ሽዑ ንስኻ ከም ወላዲ ዲኻ፣ ከም ዓቢ ሓዉ ዲኻ፣ ከም ዓቢ ሓፍቱ ትውስኾ ከኣ ኣሎ። ንሱ ዘይበጽሖ ማለት እዩ። እዚአን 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 ይምልከታኒ እየን ኢለ ሓሲበ ነይረ ሰሪሐየን ኣለኹ። ንስኻ ትብሎ ከ እንታይ ኣሎ? ሕጂ ዝለኣኾ ወይ ዝገብሮ እንታይ ኣሎ? ሕራይ ሕራይ እዚአን ግበር ዲኻ ክትብሎ፣ ደሓን በል ኪድ ኣጽንዕ ዲኻ ክትብሎ ሽዑ እዚ መጀመርታ ናይቶም ተምሃሮ ተራ እዩ፣ ኣይ ሚን ስራሕ እዩ። ብነብሱ ዛሕለል ዘብል ወላዲ ከኣ ኣሎ። እቲ ወላዲ እንድሕሪ መደቡ ደይ ሰሪዑ፣ እቲ ወላዲ እንድሕሪ ስርሑ ዘየጽፊፉ፣ እቲ ውላድ እውን ብኡ ብጽፉፍ ክኸይድ ኣይክእልን እዩ። ሕጂ እዚ ናይቲ ንእሽቶይ ናይቲ ተምሃራይ ናይተን ተምሃሮ ደቂ ኣንስትዮ ወይ ተምሃሮ ደቂ ተባዕትዮ ብዘየገድስ ንሱ ፈላልየ ናብ ኣዋልድ ጥራሕ ከይጸቅጥ ናይ ተምሃራይ ዕማም ክኸውን ከሎ ናይቲ ወላዲ ዕማም ከኣ ከሎ ጌና ሓደ ሰብ ኣብ ገዛ እንታይ እዩ ተርኡ እንታይ እዩ ክገብር ዘለዎ መዓስ እንታይ ይግበር መደብ ተጽንዕ። ተምሃራይ መዓስ እዩ ዘጽንዕ መዓስ እዩ ቴሌቪዥን ዝርኢ ናይ ዝፈለጥካ ኣይኮነ ናይ ዝተምሃርካ ኣይኮነ ናይ ዘረዳእካዮ ኣይኮነን። ተምሃራይ ጥራዝካ ከፊትካ ኣጽንዕ እንድሕር ኢልካዮ ጥራሕ ካብኣ ትዓቢ ነገር የላን። ሽዑ ዘድልዮ እንታይ እዩ? ጥራዝ እዩ ዘድልዮ፣ ሓገዝ መምህር ድዩ ዘድልዮ፣ ኤክስትራ ናይ ቋንቋ ትምህርቲ ድዩ ዘድልዮ ከኣ ትሓስብ ማለት እዩ። ሕጂ ኣነ ልዕሊ ዝኾነ ኣብዘን መንእሰያት ክጸቕጠሉ ዝደሊ ሓላፍነትካ ዘይምፍላጥ፣ ስራሕካ ዘይምፍላጥ፣ ገዛኻ እንዳፈለጥካ ገዛኻ ዘይምምሳል፣ ምሳሕ እንድሕር ዘየለሲ ሰዓት 10 ትጻወት እንድሕር ኮይና ሓንቲ ጓልሲ ጓል ኣይኮነትን። ምሳሕ ሽዑ መዓስ እዩ ክስራሕ? ሰዓት 11 ፍርቆም ቆልዑ ከይተመስሑ ክኸዱ ተብተብ ክብል መዓስ ክዳንካ ክትቅይር ኣይትኽእል ገለ ኣይትኽእል። ሕጂ እታ ዘላ ናይ ገዛ ስራሕ ብግቡእ እንታይ እያ እንታይ እያ መዓስ ትስራሕ መዓስ ትትስእ መዓስ ተጽንዕ እዚታት ማለት እዩ። ኣብ ተምሃሮ ዝብል መደብ ምስራዕ። ወለዲ ኸኣ ካብ ብንእሽቶኦም ነቶም ቆልዑ መንቋሕቋሕታ ከሕድሩሎም ኣለዎ። እወ እዚ ኸኣ። ኦኬ ሕራይ ሕክምና መምረጺኻ ዕላማ ከመይ እዩ? ከመይ ከ መኪትክዮ? ሓቂ ዘረባ ሕክምና መምረጺየይ መጀመርታ ከም ዝበልኩኻ ዓድና ገጠር እዩ። ከይደጋግሞ ደሓን። ደሓን ባ። ሕጂ ንሓድሽ ዓዲ ዝበሃል ዓዲ ኢኻ ቆልዑ ተሸኪምካ ትኸይድ ንኽታበት ካብቲ ገጠር ማለት እዩ። ወይ ድማ እቶም ሓካይም ይመፁ፣ ሓደ ሓደ እዋን ከዓ ይመፁ እሞ ነቲ ህዝቢ ኣኪቦም ይኸትብዎ። ሕጂ ከም ዝበልኩኺ ሓካይም መምሃራን ገለ ምስቲ ከባቢ ፅቡቕ እዮም። እቲ ናቶም ክስታይሲ ቅንኣት ዝፈጥረልካ እዩ። ሕጂ ኣብ መጀመርታ ክሳብ ኢለመንታሪ ዝመሃር መምህር ክኸውን እየ ዝብል ድልየት እዩ ነይርኒ። ምኽንያቱ ኣብቲ ዓዲ እቲ ገዛውትና ንሕና ነዚ ኩሉ ዓቐብን ቁልቁልን ተሸኪምናዮ ዝመፃእና እንቋቑሖስ ነቶም መምሃራንና ኢና ንህቦም። ሽዑ ከም ገለ ማይ ክተብፅሓሎም ኣብቲ ገዝኦም ተኸይድካ ሃነነነነን እዩ ዝብል እቲ ጨና ናይቲ እንቋቑሖ። ሕጂ ዋ ተሰኪምናዮ መፂእናስ በቃ ኣነ መምህር ክኸውን ኣለኒ ገለ መለ እየ ዝብል። ትበልዕ እንዲኻ ከምዚ ኣዮ እንቋቑሖ ኣይትበልዕን ኢኻ ማለት ኣይኮነን፣ ግን እቲ ኩሉ ህዝቢ ተሰኪምዎ ዝመፀ ገለስ እቲ ሓረስታይ ንሳቶም ይወስድዎ ገለ ገለ መቸስ ቅንኣት ፈጥሩልካ መምህር ክኾን እየ ዝብል ድልየት ነይርኒ። እዘን ሓንቲ መዓልቲ ቆልዓ ከተኽትብ ኣደይ ምስ ከድኩ ከዓ ነቲ ሓኪም እንተረኣኽዎ ዋ ሓኪም እምበር ክኾን ኣለኒ ገለ ኢለ። ኣብ 2004 ቤት ትምህርቲ ሕክምና ኦረታ ምስ ተኸፈተ ሳልሕ መኪ ገለ ብዛዕባኡ ጎስጓስ ክወሃብ ከሎ እቶም ኣብኡ ዝኣተዉ ተምሃሮ ሽዑ ብጣዕሚ ቅንኣት ፈጢሮምለይ። 2004 ሻብዓይ ክፍሊ ወይ ሻሙናይ ክፍሊ ነይረ። ሕጂ ምስቲ ትምህርቲ ደሓን ዝነበርክዎ በቃ ኣብዚኣ እምበር ትኣቱ ቤት ትምህርቲ ኦረታ ገለ ዝብል ሓሳብ ነይርኒ። ደሓር ኣብቲ ከባቢና ሓቂ ዘረባ ዓሶ ብጣዕሚ እዩ ሰብ ዘሸግር። ሕጂ ጠፊኡ እዩ። ሕጂ ዓሶ ካብ ኤርትራ ጠፊኡ እዩ፣ ዳርጋ ታሪኽ እዩ ምባል ሓሽ። ሽዑ ግን ብጣዕሚ ዓሶ ዘሸግር ሰብ፣ እቲ ሕብረተሰብ ምሁር ኣይኮነን፣ ምኩር ኣይኮነን። ዋላ ንዓሶ ብ3 መዓልቲ ትሕከም ዓሶ እዩ። ኢደ ሰብ ክኸውን ይኽእል፣ ከምዚ ክኸውን ይኽእል፣ ወቕዒ ክኸውን ይኽእል ገለ ዝብል። ሕጂ ምስቲ ናይቲ ሕክምና ናይቲ ህዝቢ ፍልጦ፣ ምስቲ ብዝሒ ቁደሎ ሕማማት፣ ምስቲ ቤት ትምህርቲ ምኽፋቱ፣ ምስቲ ትምህርቲ ንፍዕቲ ምዃነይ፣ እሞ ኣነ ሓኪም ክኾን ኣለኒ ዝብል ሓሳብ ኣሕዲረ። ኣብ ከባቢ 2007 21 ዙርያ ንሳዋ ዝኸደሉ ማለት እዩ። ቤት ትምህርቲ ሕክምና ኦሮታ ብብዝሒ ክቕበል ጀሚሩ። ዕጫን ገለን ምስ ኮነ፣ ዋላ ፎር ኣምፂኻስ ዕጫ ነይሩ ሽዑ እዋን። ሕጂ ብዙሕ ተፅዕኖ ከም ዘለና፣ ሓኪም ክኸውን እንተኮይነስ ብዙሕ ዋጋ ክሓተኒ ምዃኑ ክርዳእኒ ጀሚሩ። ገና 11 ክፍሊ ክጅምር ከለኹ ማለት እዩ። ስለዚ ብዙሕ መፅናዕቲ ከም ዘድልየኒ ኣሚነ፣ ዳርጋ ብዘይ ምግናን ፒሮስ ኣብ ሳልሳይ መዓልታ ይውዳእ ነይረ ተበልኩስ ምግናን ኣይኮነን። ከፅንዕ ማለት እዩ፣ ፕራክቲስ። ዘን ሳዋ ከይድና 3.8 ኣምፅኤ ማትሪክ። እንግሊሽ ጥራሕ እያ B ከይዳትኒ። ከቢድ እዩ ከዓ እንግሊሽ ኣብቲ ከባቢ ተዓቢኻ ምሽ ናይ ቋንቋስ ብጣዕሚ እዩ ዘብለካ። ሕክምና ከዓ ናብ ሳይንስ ስለ ደድህብ ከምዚ ኢንክሊኔሽን ሳብጀክት ዝበሃል ኣሎ። ኬሚስትሪ፣ ባዮሎጂ፣ ኬሚስትሪ፣ ኣይ ሚን ፊዚክስ A ስለ ዝነበረኒ ብዘይ ዝኾነ እንታይ እሞ ከምዚ ሓምቢሰ እየ ኣትየ ናብ ኦሮታ። ሓቂ ክዲ። ሕጂ እንታይ ኢላ ልብኺ ሽዑ? እንታይ ኢላ ብጣዕሚ ልብኺ? ምሽ እታ ዝደልያስ ረኺበ እየ። ሕጂ ብጣዕሚ ነዊሕ ስቴፕ እዩ። ከምዚ ነዊሕ ዝጠመትክዎ እዩ፣ ነዊሕ ተመነኽዎ እዩ። ምስ ኣተኹ ዳኣየናይ ኮይኑ ዳ ዓይነት እዩ ሒዝኒ። ምክንያቱ ከም ዝበልኩ ኣብ ማእገር ክትሪኦም ከለኻ ናይ ኣስመራ ተምሃሮ ናይ እንግሊሽ ምልከት ኣለዎም፣ ሕማቓት እዮም ማለት ኣይኮንኩን። ሕጂ ብጣዕሚ ካብኦም ተሪፍካ ዘለኻ እዩ ዝመስለካ። ትምህርቲ ካብቲ ትምህርቲ ንላዕሊ ተፅዕኖ ዝኾነካ እቲ ፍርሒ እዩ። ማትሪክ ክዕወት ዶ? ባእ እዚኣቶም ደኣ ንፉዓት እንድዮም፣ እዚኣቶም ደኣ ከምዚ እንድዮም ገለ ኢኻ ትብል። እቲ ፍርሒ ንባዕሉ ርእሱ ዝኸኣለ ሕማም እዩ። ሕጂ ምስ ኣተና ኣብ ሳዋ ካርእዮም ነይረ፣ ናይ ክፍለ ሰራዊተይ ቀዳመይቲ እየ ነይረ ገለ ኣብ ሳዋ። ሽኮር ገለ መለ በሎ እዩ ነይሩ፣ ብመራሕ ሓይሊ ብመራሕ በጠለኒ ከምዚታት። ምቑሽሽ። ሕጂ መተባብዒ። እስቲ ናይ ሳዋ ሽልማት ካብ ማእቶት ገለ ከዓ ሓንሳብ እልይ የብልኻ። ዘን ኦሮታ ምስ ኣተኹ ርእሱ ዝኸኣለ ቻለንጅ ነይሩ ሓቂ ዘረባ። ካብ መፂኻ ካብ ገጠራት ኤርትራ ሓዳሽ ሸበጥ ተለያትካስ ንስድራኻ ጫማ ተልክያም ትማል እንዲኻ ገዚኻዮም ዝብሉኻ። እሱ ለኪ ሕጂ እና ምስ መን እየ ክመሃር ሕሰብ እዮ። ደቂ ክላስናስ ብዘይ ምግናን እቶም ፎር 3.8 ደምፁስ ኣብኡ ከለኹም ትግምትዎም ኢኹም። ምፅእ ምሰልካ ናይ ላፕቶፕ ኣድልየካ፣ ሃንድ ኣውት ኣድልየካ፣ ገለ ብዙሕ ፀገማት ነይሩ ሓቂ ዘረባ። ግን እሱ ተዘይኮይኑ ብትምህርቲ ከም ዘይፅገም ዳርጋ ተኣማሚነ እየ። ምክንያቱ ኣብ ሳዋ ተራኺብና ኢና፣ ተፋሊጥና ኢና ፅቡቅ ጌርና። ምስ ኣተና ኣብቲ መጀመርታ ትምህርቲ ክብድ ኢሉ እዩ፣ ብዙሕ ንሃንድ ኣውት ገለገለ ዝኸውን ነገራት የድልየካ እዩ። ከም ዝብለኪ ኣብ ገዛና ጥሪት ኣለዋ፣ ገለ ኣለዋ፣ ግን ህዝብና ሓቂ ዘረባ ናይ ገጠር ህዝብና ጥሪት ክርእየን እምበር ክጥቀመለን ኣይደልን እዩ። ኣይደልን እዩ። እሱ ክናበረለን ኢሉ ዘጥርየንሲ ከናብረን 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 ኣናቢርወንሲ ይመውት ንሱ ገዲፍወን። ንሱ እዩ ዘናብረን ብሓፂሩ፣ እሰን ኣይናብሮን እየን። ክመውት ደልዩ ኣይሽይጥን እዩ ካብአን መሓከሚ እዩ። ሕጂ ላፕቶፕ ስኢነ፣ ታብለት ስኢነ ገለ መለ ክብል ደሓን ኣብ ገዛና ዝነበራ ጥሪት ደሓን ኣብኡ ከለዋ። ቁሩብ ሽግር ነይሩ። ደን ግን ደሓር ካልኣይ ዓመት ከለኹ ላፕቶፕ ገዚአ። ላፕቶፕ ሽዑ ክቡራት እየን። እዘን ዓበይቲ ላፕቶፕ 40,000 ገለ እየን። ንስ ዝበለት 17,000ን ገለን ሂበ ገዚአ፣ ክልተ ብዑር ማለት እዩ። ሕጂ ግን ሓቂ ንምዝራብ ክገብር እየ ትብል ተኮይንካ፣ ክሰርሕ እየ ትብል ተኮይንካ፣ ዋላ ሓደ ዝዓግተካ ነገር የለን። ሕራይ። ኣብ ሕክምና ብዙሓት ደቂ ኣንስትዮ ይፈርያ ኣለዋ ይበሃል። ርእይቶኺ ከመይ? እወ፣ ብጣዕሚ ብዙሓት። ሕጂ እሞ ብዙሓት እየን ዝፈርያ ዘለዋ። ብዙሓት ይፈርያ ኣለዋ። ከመይ እዩ ንጥፈታትክን ኣብ ሕክምና ደቂ ኣንስትዮ? እዋ፣ መቸስ ደቂ ኣንስትዮ ብዘይ ምግናን ስራሕ እንድሕሪ ሒዘንኦሲ ርጡባት እየን። ርጡባት፣ ደቂ ተባዕትዮ ርጡባት ኣይኮኑን ማለት ኣይኮንኩን፣ ግን ንስራሕ ብስርየስ እየን ዝሕዞ። ሕጅስ ኣብ ስርሐን ብጣዕሚ ንፉዓት። ሕጂ ብስራሕ ዶክተር ኮንኪ፣ ዶክተር ሓዳስ፣ መወዳእትኡ እዚ ኩሉ እዚ ሰጊርኪ እንቋዕ ኣብዚ ዓወት እዚ በጻሕኪ። ብጣዕሚ። እንታይ ጸገማት የጋጥም ኣብቲ ስራሕኩም? ኮለል ኣለዎ ከምዚ ዶ ገለ ኮቲ እንታይ ይበሃል ብደገ፣ ካብ ሓካይም ይኽወል እዩ ኣይብልን እየ። እወ። ምናልባት ኣብ ዘተ ብርክት ዝበሉ ሓካይም ጸዊዕካ ኢኻ ክትገብሮ ትኽእል፣ ግን ካብ ተራኸብናሲ እስኺ ብዓቕምኺ ኸ እንታይ ጸገማት የጋጥመኩም? ብኸመይ ከ ክትፈትሕዎ? ሕጂ እንታይ እዩ ኣብ ስራሕና ኣብ ሕክምና ማለት እዩ፣ ንሕና ንደክም ኢና፣ ዝከኣለና ኢና ንደክም፣ ግን ህዝብና ዳርጋ ኣይዓግብን እዩ ተበልኩስ ምግናን ኣይኮነን። ምኽንያቱ ሓደ ሓኪም ንሕና ሰዓት 8 ንኣቱ ንግሆ 8 ኣንቲና ዝሓደረ ጸብጻብ ዝወሃበላ ናይ ስራሕና ኣኼባ ኣላ፣ 9 ከባቢ ኢና ንወጽእ። ኣነ ንባዕለይ ኦፒዲ ቁጽሪ 1 ኣለኹ። ሰዓት ቀልጢፈ ተባሂለ ሰዓት 9 እየ ስራሕ ዝጅምር። ኣነ ሰዓት 9 ስራሕ ዝጅምር፣ ህዝብና ግን ሰዓት 10 እያ ወደ ስራዕ ምሸት ማለት እዩ ብድሮ። ሕጂ ሰዓት 10ስ ሓኪም የለን። 10 ደሓና 10 ጋኒን የለኹ። እቶም ናይ ርሑቕ 10 ደሓና ሓዲሮም ኣለዉ። ዝደንገየ ተባሂሉ ሰዓት 4 መጺኡ ኣለዉ። ንሪጋ ማለት እዩ። ሕጂ ካብኡ ጅምር እቲ ጸገም። ሓሙሽተ ሓካይም ኣለና። ንመዓልቲ ውሑዳት ርኢና ተባሂልና 25 ኢና ንርኢ። ሚእትን ገለን ሰብሲ ይረአ እዩ። ኦኬ። ዝምለስ ሰብ ክህሉ ይኽእል እዩ። ማሲ ብዝሒ ኣሎ ናይቲ ሰብ፣ ምስዚ ኮረና ገለገለ ተዓጽይዎ ዝነበረ ብጣዕሚ ብዝሒ ኣሎ። ሕጂ እቲ ህዝቢ ካብ መጀመርቱ እሱ ሕጂ ሓቂ እዩ። ደሓን ብዘይ ክሳይ ከይንገብሮ ሰዓት 3 ዝተሰርዐ ሰብ ሰዓት 10 ናብ ሓኪም ክበጽሕ ከሎ ሕጂ ነዊሕ እዩ ነቲ ህዝቢ። ግን መን ሰዓት 3 ተሰራዕ ኢልዎ? ኣብኡ እዩ ዝመጽእ እቲ ዘረባ። ሰዓት 8 እዩ ካርድ ዝወጽእ። 7 መጽእ እቲ ሰብ ዘርከበ ረክብ ዘይርከበ ምሻሎ እቲ ብሓጺሩ ኣብኡ ዓቢ ጸገም ኣሎ፣ ብዚ ናይ ሪጋ ዝምልከት ማለት እዩ። ሓሚምካ ክትረአ እቲ ድቃስ ትስእኖ ተወሳኺ ሕማም ይህበካ ኣሎ ማለት። ቁሪ ኣሎ፣ ጸቕጢ ኣሎ፣ ገለ ኣሎ፣ ብዙሕ ነገር ኣሎ። ናይ ብሓቂ ሕሙም እኮ ኢመርጀንሲ ክፉት እዩ። እቲ ውጹዕ እቲ ሰዓት 3 ሰዓት ገለ ዝትስእ ኢመርጀንሲ ክፉት እዩ። ነቲ ውጹዕ ሲ ይኸውን እዩ። ሕጂ ካብቲ ሪጋ ጀሚርካ ህዝብና ብዙሕ ክስታይ ኣለዎ። ልምዲ ናይ ሪጋ። እሱ ኣለዎ። ናባኻ ምስ በጽሐ ሽዑ ናይ ምቕባል ጸገም ኣለዎ። ንኣብነት ብዝሒ ኣሎ። ኮምፒውተር ጽባሕ እንድሕ ኢሎሞ ኣነ ጽሒፈ የፋንዎ። ኣይ ኮምፒውተር እንዲ ደኣ ጽባሕ ኢልኒ። በቃ እሞ ጽባሕ ምጻእ። ጽባሕ ደኣ ከመይ ኢለ ክመጽእ? ቀውዒ እንድዩ። ዋ፣ ቀውዒ እንደሊኻ፣ ጥዕና እንደሊኻ ድኸውን የለን። ሕጂ ወይ ጽሕፍ ጽሕፍ ኣቢልካ ቁጽሪ 10 ኪድ ትብሎ። ኣብታ ቁጽሪ 10 ኮይኑ ሕጂ ኸ ናበይ እየ ክንዲ ዝብል ተመሊሱ ሕጂ ኸ ናበይ እየ? ሕጂ ከምኡታት እቲ ፍልጦ ዘይምህላው ገለ ሓቂ ዘረባ ብዙሕ ኣሎ። ሕጂ ከመላልሱኻ እንድዮም ዝውዕሉ። ዘይሰምዑኻ ከመላልሱኻ እንድዮም ዝውዕሉ ይብሉኻ ሽዑ። እቲ ብዚኣ ኺድ፣ ኣብዚኣ ናይ ሽንቲ መርመራ፣ ናይ ደም መርመራ፣ ኤክስሬይ ክገብር ገለ፣ እሱ እዩ እቲ ኮለል ኢሉ ክስታይ ዝገብሮ ሕጂ ማለት እዩ። ናይ ሽንቲ በይኑ እዩ፣ ናይ ቀልቀል በይኑ እዩ፣ ናይ ደም በይኑ እዩ። ነናቱ ሰዓት ኣለዎ ዝወጸሉ። ሓኪም ንባዕሉ ዝርእየሉ እውን ኣለዎ። ናይ ንግሆ ምስ ረኣኹ ኣነ መልሲ እኮ ናይ ምሸት ሰዓት 2 እዩ። መልሲ ቀልጢፉ ዝሰለጦ ሽዑ ኣብ መንጎ ክመጸኒ ከሎ እንታይ እየ ዝብሎ? እቲ ዝረአ ሕሙም ከዓ ላባራቶሪ እዩ ዝዕጸዎ ዘሎ። እወ። ሕጂ ኣነ ነቲ ዝረአ ድየ ዘፋኑስ ዋላ ነቲ ዝረኣኽዎ? ሽዑ ከዓ ኣብየ እየ ነቲ ዝረኣኽዎ ማለት እዩ። መልሲ ሰዓት 2 እየ ነዚኦም እየ ዘፋኑ ትብሎም። ዘይሰምዑ፣ ዘይተሓባበሩ፣ ዘይድንግጹ መጽእ ሻው። ሕጂ ኣብ ከምዚ ሕጂ ብጣዕሚ እዚስ ብኸመይ ክፍታሕ ኣለዎ ትብሊ? እንታይ እዩ ክግበር ዘለዎ? ነዚ ኣፍልጦ እቲ ናይ ህዝቢ ከተዕብሲ እንታይ ክግበር ኣለዎ? ሓደ መጀመርታ ሕጂ ሓካይም ብዙሓት ኣለና። ብዙሕ ሓኪም ክኽፈት ኣለዎ እየ ዝብል ኣነ። መጀመርታ እቲ ህዝቢ ሲ ክሳብ ክንዲ ዘጨቃጭቕ ከይህልዎ እንተኾይኑ እቶም ሓካይም ክበዝሑ ኣለዎም። እቲ ዝረአ ሰብሲ ብዙሕ ክኸውን ኣለዎ ማለት እዩ። ሕጂ እቲ ምጭቕጫቕ እቲ ሪጋ እኮ ይመጽእኒ እንድሕር ሓኪም በዚሑ። እቲ ላባራቶሪ እውን ክሰፍሕ ኣለዎ። እቲ ላባራቶሪ እንድሕር ሰፊሑ እውን እቲ ምድንጓይ እቲ ጽባሕ እቲ ድሕሪ ጽባሕ ክውሕድ እዩ። ሕጂ መፍትሒኡ እዚ እንድዩ። ካብኡ ናብኡ ግን ናይቲ ህዝቢ ኣፍልጦ ከዓ ሰዓት ኣየናይ ሰዓት እንታይ ይግበር ኣየናይ ሰዓት እንታይ ኣይግበርን እዩ ከዓስ ክፈልጥ ኣለዎ እየ ዝብል። ኣለዎ። ኣብ ትእዛዝ ምቕባልን ምትግባርን ከ እቲ ሕሙም ከመይ ይተሓባበረኩም? ሕጂ መብዛሕትኡ ህዝብና ነቒሑ እንድዩ፣ ትእዛዝ ይቕበል እዩ፣ ይትግብር እዩ። ግን ኣይሰኣን እዩ ማለት እቲ ባህሊ ስቲል ዘይወፀሎም ሰባት ሲ ኣለዉ። ኣብ ከባቢኦም ዘሎ ክሊኒካት ከይጥቀምሉ ዶ? ጽቡቕ ዘረባ ኣምጺኹም ኣናች። ኩሉ ወላ ካብ ዞባታት ካብ ገለስ ኣብታ ኣስመራ ኣብታ ዓቢ ሕክምና ኣብኡ ዘለዉ ሓካይም እዮም ሓካይም ኢሉ እዩ ዝኣምን መስለኒ። ጽቡቕ ዘረባ ኣምጺኻ ሕጂ። እዚ ኩሉ ሪጋ ዘምጽእ ዘሎ፣ እዚ ኩሉ ምጭቕጫቕ ዘምጽእ ዘሎ፣ ሰብ በታ ኣብ ኣፍ ደገ እዩ ዘላ ቆልዑት ዝኽተቡላ ሕክምና ብኣ ስለ ዘይጅምር እዩ። ናይ ሽንቲ ረኽሲ ዝሓዘት ሰበይትስ ካብ ተሰነይ ትመጸካ። ካብ ተሰነይ መጺኣ እዚ ኩሉ ሓንጎጭጎጭ ኢላ ኣብዚ ተሰሪዓ ናባኻ መጺኣ ኩሉ ተረኣኻ ናይ ሽንቲ ረኽሲ ጥራሕ። ንባዕልኻ ዋላ ትስከፍ ባ ካብ ተሰነይ ደኣክል መጺኣስ እንታይ ሽንቲ ጥራሕ ድየ ክገብረላ? በተሓስ ተረኣኻ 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 ግን ንሳ ጥራሕ። ኢድ ኣደይ ኮምፒውተር በቃ እዛ ነብሰይ ኩላ ኮምፒውተር እየ ደልየ መጺአ ኣለኹ። ሕጂ እንታይ እዩ በታ ጥቓኻ ዘላ ሕክምና እንድሕ ጀሚርካ ግን ንስኻ ኮለል ኣይትብልኒ ኢኻ። እቶም ሕሙማት ማለት እዩ። ንዓና ኩሉ ሓደ እዩ ግን እቲ ሕሙም ኮለል ኣይብልኒ። እዚ ኩሉ ናይ ኣውቶቡስ፣ እዚ ኩሉ ናይ ሆቴል፣ እዚ ኩሉ ገልጠምጠም ኣይመጽእን እዩ። ብኣ ጅምር ካብኣ ኸ ሓንቲ ስቴፕ ኸይድ። ንኣብነት ካብ ተሰነይ ተኾይና ኣብታ ኣፍ ደጊኣ ጀሚራ ኣብታ ናይ ተሰነይ ሕክምና ዘን ባሮንቱ ከምኡ እንዳበለ እንድሕ ዝመጽእ ኮይኑ እቲ ሕሙም ጽፉፍ ናይ ብሓቂ ሕክምና ዘድልዮ ሰብ እዩ ከኣነ ናብዚ ዝመጽእ ማለት እዩ ነስመራ። እቲ ናይ ብሓቂ ሕክምና ዘድልዮ ሰብ ከዓ ሙሉእ ኣክሰስ ረክብ ማለት እዩ። ካልእ ኣብዚ ህዝብና ዘሎ ሽግር እስኻስ ኣነስ ኣብታ መንበር ኮፍ ኢልካ ንዋላ ሓደ ሰብ ክትብድል ኣይትደልን ኢኻ፣ ንዋላ ሓደ ሰብ ክትጎድእ ኣይትደልን ኢኻ። በታ ዓቕምኻ በታ ፍልጠትካ ኸ እቲ ዝመፀ ሰብ እቲ ዘድልዮ ሕክምና ሙሉእ ክረክብ ኢኻ ትደሊ። ሕማሙ ክትፈልጠሉ ሲ ልዕሊኡ ንስኻ ትደልዮ። ማና ሓሚምክ እንድሕ መጺኽኒ እታ ትሕመክ ደላ ክፈልጣስ ካባኸ ንላዕሊ ኣነ እየ ዝደሊ ከም ሓኪም ማለት እዩ። ሕጂ ህዝብና ከምኡ ይኣምን እዩ። ሕጂ ኣብዚኣ ትሕመኒ ኢልካዮ ርእሰይ ትሕመኒ ዝበለካ ሰብ ርእሰይ ሸወልወል ኣቢላ ተውድቐኒ፣ ትሕመኒ እሞ ሲቲ ስካን ደልየ ኢሉ መፀካ። ዕቅን ኣቢልካ ፀቕጢ ደም ኣለዎ። ዋላ ሓንቲ መርመራ ዘይተድልያ ማለት እዩ። እሳ እያ ተውድቆ ደላ። እሱ ግን ተኣምሩ እታ ሲቲ ስካን እያ ዘላ። ሕጂ ኣብዚ ናይ ምርድዳእ ፀገም ብዙሕ እዩ ዘሎ። ሕጂ እስኻ ገለ ጎስጓስ የድልዮ። የድልዮ እዩ። ሕጂ እዚኣ ተውድቐካ ደላ ፀቕጢ ደም እያ ገለ ኢልካ ናይ ፀቕጢ ደም መድሃኒት ትህቦ ገለ ሽዑ ሲቲ ስካን ደልየ መፅየ ዘይኣዘዘትለይ፣ ዘይሰምዑኻ፣ ዘይእዙዙልካ። ንሕና ዳ ደይ ንዓኹም ክንሰምዕ ኢና ኣብኡ ኮፍ ኢልና ዘለና። ንዓኹም ክንሰምዕ ኮፍ ኢልና ፅን ኢልና ክንሰምዕ፣ ንዓኹም ክንሕግዝ ንሰምዕ እምበር ፅቡቅ ጌርና ንሰምዕ፣ ግን እቲ ዝስማዕ ኢና ንሰምዕ። ሕጂ ኣብዚ ዘይምርድዳእ ኣለና ፀገም። ዶክተር ሓዳስ ኣደ ሰለስተ ቆልዑ ኢኺ። ድሕሪ እዚ ኩሉ፣ ድሮ ሰለስተ ቆልዑ በፂሕ ከለኺ ብጣዕሚ ሕጉስ ክትምልእ እዩ ከዓ ተስፋ ንገብር። ንግሆ 8 ኣቲኺ 4፣ 4 ፈረቓን ኢኺ ወፂኺ ትኸድዮም። ተራ በዓል ቤትኪ፣ ከመይ እዩ ኣብቲ ካሊእ ህይወት? ሕጂ እዚታት እየ ኣነ ክፀቕጠሉ ዝደሊ። ጓል ኣንስተይቲ ዝተደራቢ ስራሕ ኣለዋ። እወ፣ ናይ ገዛ። ርዱእ እዩ። ናይ ገዛ ኣሎ፣ ናይ ቆልዑ፣ ብዛዕባ ስፔዛ ትሓሊ፣ ብዛዕባ ትላዕላ ሓዳር፣ ኩሉ እቲ ህይወት ኣብኣ ጥራሕ እዩ ዝድረብ። ሕጂ ግን ኣለዉ እንዲዮም፣ ቀላቐሉ ኣለዉ፣ ይዕንብቡ ኣለዉ። ሕጂ በዓል ቤትኪ ኸ ድኻምኪ ይፈልጠልኪ ዶ? እንታይ ይሕግዘኪ? ሳይዳ ኣብ መዝገበ ቃላት ናይ ዶክተር ኪዳነ ማርያም ዘርእዝጊ ሳይዳ ወረጃ ሰበይቲ ኣሳሳይት ኣካያዲት ብማሕበር ዝተመርፀት እዩ ዝብላ። ብደቂ ኣንስትዮ ባዕለን ንባዕለን ዝመሓደራሉ። እወ፣ በዓል ቤተይ ሕጂ ብጣዕሚ እሱ ተዘይሕግዘኒ ኣብዚ ምበጻሕኩን። ናይ ሓቂ? እሱ ብሓቂ። እንተሰምዐ ገለ ኢልኪ ተሰኪፍኪ ከይትኾኒ። ከምኡ ኢለ እሞ ኣይኮንኩን። ክሰምዕ ኢለ ከማንሲ ኣይሕግዘንን እዩ ምበልኩ ነይረ። ሕጂ እንታይ እዩ ይሕግዘኒ ክብል ከለኹ፣ ሓደ ንባዕሉ ስርሑ ጽዑቕ እንድዩ፣ ቅድሚ ዝኾነ ማለት እዩ። ግን ምሸት ገዛ ምስ ኣተና ቆልዑት ምሓዝ፣ ቆልዑት ትንእሽተይ ቆልዓ ንገለ ክሰርሕ ከለኹ ብጣዕሚ እዩ ድሕዘለይ። ብዙሕ ነገር ብሓጺሩ ብሕጽር ዝበለ ኣስቤዛ ንዓይ ኣይምልከተንን እዩ። ባዕሉ ይገብር? ባዕሉ እዩ ዝገብር። ዋእ። ኩቦ እንድዩ ገለ ድዩ ዋላ ቆልዓ ትምህርቲ ምብጻሕ፣ ሕጂ ቆልዓ ድሮ መዋእለ ህጻናት ጀሚራ፣ ትምህርቲ ምብጻሕ፣ ምቕባል፣ ቆልዑት ምቁራስ፣ ኮፍ ኢሉ ደቁ ሓቒፉ ምቑራስ ፈትዩ። ሳይዳሲ ከማኻ ይብዝሑ፣ ከማኻ ይብዝሑ ኢላትካ። ንዕኡ ንኽብሪ ናቱ ነጣቕዓሉ በጃኹም። ሕራይ። ተሕፍርኦም ዶ ንስኻትክን ከ ተዕጥቖኦም ዶ ዘየድሊ ኮፍ ኢልኩምሲ፣ ብዛዕባ ክልቴኻ ብሓባር ክትዋስኣሉ ከም ዘለካ እቲ ህይወት ትሕብርኦም ዶ? ትዘራረባሉ ዶ? እወ፣ ሕጂ ናቱ ብልሒ ገዳሲ እንድዩ። ማለት ሓደ ሰብ ዝሓስብ ዘማዛዝን እንተኾይኑ ምሕባር ኣየድልዮን እዩ። ሕጂ ኣነ ሰዓት ኣኺሉ ንቆልዑት ከይቆረሱ እንድሕር ገዲፈዮም ወፃእ ኣለሲ፣ ቆልዑት ኣቑርሶም ምባልሲ ተድልያን እያ ምሕባር። ሕጂ ሓቂ ንምዝራብ ኣነ ክስታይ እየ ብነብሰይ፣ ከምዚ ኣቑሑት ምሕፃብ ገለመለ ገለመለ ኣብ ሰብ ከብፅሖ ኣይደልን እየ። እንተ ብተኻእለ መጠን ባዕለይ ምስራሕ እየ ዝፈቱ። ብፍላይ ምሸት ምሸት ናይ ሰዓት ናይ ሰዓትን ፈርቓን ድሕሪኦም ድቅስ፣ ንግሆ ከዓ ቅድሚኦም ትስእ ከምኣ ሰዓት ማለት እዩ። ሽዑ ዋላ ሓንቲ ትተርፈካን እያ። ኣብ ስራሕ ገዛ እንድሕሪ ምስኦም ትድቅስን ምስኦም ትትስእን ኮይንካ ኣኺልካ ኢኻ፣ ክትሰርሕ ኣይትኽእልን ኢኻ። ንፍዕቲ ኣዴኺ ማለት እዩ። ምሸት ብኬሪ ምሕዳር ኣይፈቱን እየ ኣቑሑት። ብፍላይ ዝሓደረ ኣቑሑት መፀገሚ እየ ዝብል ኣይፈቱን እየ። ኣቑሑት ተሕዲርካስ ንግሆ ተሲእኻ ቁርሲ ክትሰርሕ ኣይትኽእልን ኢኻ። ጣውላ እንዳረሳሕ፣ ብኬሪ እንዳረሳሕ፣ በራድ እንዳረሳሕ እያ ክትኮን። ሽዑ ብግቡእ እውን ኣይክትሓፅቦን ኢኻ። በራድ ልቕልቕልቕ ሻሂ ስኽትት፣ ሽዑ ከዓ ብኬሪ ክትልቕልቕ ክትከይድ ኢኻ ማለት እዩ። ሕጂ ኣቑሑት ምሕዳር ኣይፈቱን እየ። ሕጂ ስራሕ ገዛስ ኣብ ዝኾነ ሰብ ከብፅሖስ ኣይደልን እየ። ዋላ ትሕግዘኒ ሰራሕተኛ ተገበርኩ እውን ከም ልምዲ ገይረዮ። ብንእሽተይ ምስ ኣሕዋተይ ከዓ ስለ ከምኡ ባዕለይ ምግባር ዝለመድኩ ከም ልምዲ ገይረዮ፣ ስራሕ ገዛ ኣብ ሰብ ኣየብፅሖን እየ። ሕራይ፣ ኣብ ምውዳእ ገፅና ኢና ከነፋንወኪ ኢና። ከተመስግንዮም ትደልዪ ሰባት ኣለዉኺ ዶ ዶክተር ሓዳስ? እወ ግድን፣ እወ ግድን እዩ እዚ። እስኪ መን? ሕጂ እንታይ እዩ ኣብ ዝኾነ ሰብሲ ከመስግኖ ዝደሊ ሰብ ኣለዎ እንድዩ። ሕጂ ብፍሉይ ኣነ ከመስግኖም ዝደሊ ሰባት ሓደ ኣብ ኣሜሪካ ትርከብ ኣሞይ ለገሰት ፍካክ ነዚ ኩሉ ባይታ ዘርእየትኒ ንሳ እያ። ልዕሊ ዝኾነ ከመስግና ዝደሊ እዚ ኣሞይ። ኣደይ ከም ኣደ ብጣዕሚ፣ ናይ ገዛና መብራህቲ ከይደቀሰት ትሓድር ኣደ እያ፣ ናይ ስራሕ ሰብ እያ፣ ተምሃሩ በሃሊት እያ። ኣሕዋተይ እውን ኩሎም ናይ ትምህርቲ ሰባት እዮም። በዚ ኣጋጣሚ ኣዴና ኣቦና ክምስገን ዝግብኦ እንድዩ ልዕሊ ዝኾነ፣ ግን እቲ ዝያዳ ሓላፍነት በይና ካብ ን13 ዓመት ዝተሸከመቶ ኣደያ፣ እሳ እውን ክትምስገን ኣለዋ። በዓል ቤተይ ከመስግኖ ደሊ። ልዕሊ ዝኾነ ዘመስግና ካልኣይቲ ኣደይ ሓማተይ ማለት እዩ። እዚ ኩሉ ክሰርሕ ትምህርቲ ዓመት ክተርፈኒ ከላ ተመርዕየ ወሊደ ትምህርተይ ክውድእ ዝገበረት ሓማተይ እያ። ሕጂ እውን ንሳ እያ ቆልዑት ሒዛ ዘላ ኣብ ገዛ። ስለዚ በቲ ቆብዕ በቲ ቆልዓ ሓቂፍኪ ተዓዊትኪ። ልዕሊ ዝኾነ ከመስግና ዝደሊ ሓማተይ፣ ኩሎም ኣብ ጉዕዞ ህይወተይ ዓቢ ተራ ዝገበሩለይ ደቂ ሓወቦይ፣ ሓወቦታተይ በዚ ኣጋጣሚ ከመስግኖም ደሊ። ሓማትካ ኣመስግንልና በሊ፣ ንፍዕቲ ሓማት። ሕራይ፣ ናይ መጻኢ መደባትኪ ሕጂ እንታይ እዩ? እንታይ ትሓልሚ እስከ? እዚኣ መፋነዊት ሕቶ እያ። ኦኬ፣ ናይ መጻኢ መደባተይ ሓደ ከም ሓኪም ንፍዕቲ ሓኪም ክኸውን እየ ዝደሊ። ንፍዕቲ ሓኪም ኣብ ሳይንስ ጥራሕ ዘይኮነ ኣብ ግብሪ፣ ኣብ ምሕካም ሕማም ጥራሕ ዘይኮነ ኣብ ምልዋጥ ኣተሓሳስባ ናይ ሰባት። ምኽንያቱ ኣተሓሳስባ ናይ ንፍርቂ ሕማምናን ጥዕናናን ዝውስኖ ማለት እዩ። ሕጂ ከም ኣደ ንፍዕቲ ኣደ ኮይነ ደቀይ ንፉዓት ተምሃሮ ክኾና እየ ዝደሊ። ኣብ ደቀይ ጥራሕ ዘይኮነ ኣብ ከባቢየይ እውን ዓቢ ጽልዋ ክህልወኒ ደሊ እየ። ሕጂ ምስ ቆልዑት ምስ ስራሕ ቁሩብ ዘወንዘፍክዎ ዕዮታት ኣለኒ። ከምዚ ስነ ጽሑፍ ገለ ክፍትን ይፈታትን እየ። ዝፈታተንክዎ ነገር ኣሎ። ንሕክምና ብዓይኒ ሕብረተሰብናን ብዓይኒ ሳይንስን ኣነጻጺረስ ከም ፊክሽን ነገር ገይረ ክትጽሕፊ ክጽሕፎስ ይደሊ እየ። እዚ ደኣ ሳይዳ ዘይትድቅሰሉ መዓስ ክትጅምሪ ኢኺ? ኣነ እውን ዕዮ ገዛ ኮነኒ ኢለ እየ ዝዛረበሉ ዘለኹ፣ ምኽንያቱ ኣወንዚፈዮ እንድየ ዘለኹ። በሊ፣ 10 ሻዕ ክንትኹትኾኪ ኢና። ሕጂ ኣጆኺ ጀምርያ። እታ ከምዚኣ ዝበልክያ ኸ ዝብሉኒ ሰባት ገለ ተረኸብኩ ኢለ። ሕጂ እንታይ እዩ ኣብዚ ዘጽቅጠኒ ሓቂ ዘረባ፣ ከም ባህሪ ናይ ስነ ጽሑፍ ባህሪ ንእሽቶይ ትምህርቲ ይዋሳሕ ኩሉን ምስ ትምህርቲ ሜዲካል ስኩል ጽዑቕ እዩ። ኩሉ ህይወተይ ሓቂ ዘረባ ጽዑቕ እዩ ሓሊፈዮ። ናይ ብትምህርቲ ብኣካዳሚ ዝተታሕዘ እዩ። ሕጂ ስነ ጽሑፍ ክትፍትን፣ ስነ ጥበብ ክትፍትን እንተኾይንካ፣ ነቲ ጥበብ ዝመስል ትምህርቲ፣ ነቲ ጥበብ ዝመስል ንባባት እውን ከተንብብ ኣለካ። ናይ ከምዚ ዕድል ብዙሕ ኣይረኸብኩን። ኮይኑ ተሪፉ ግን ነብሰይ ክሪኣ ከለኹ ቁሩብ ደሓን ዝኾነ ናይ ስነ ጥበብ ክስታይ ኣለኒ ኢለስ ይግምት እየ። ድሮ ዝጀመርክዎ ነገር እውን ኣሎ። ሕጂ ልዕሊ ኩሉ ከማዛዝኖ ዝደሊ፣ ሕብረተሰብና ንሓደ ሕማም ከመይ ይርእዮ፣ ኣብ ሳይንስ ከ ከመይ እዩ? ከመይ እዩ ትርጉም? ንኣብነት ሓንቲ ሓራስ ኮይና ጡባ ዝሓበጠት ኣደ ክንዲ ጡባ ሓቢጡ ንሕክምና ትመጽእ፣ ቅድም ናብ ካልእ እያ ትኸይድ። ሽዑ ናብ ካልእ ከይዳ፣ ናብዚ ከይደ ነይረ እሞ ሕክምና ኺዲ ኢሉኒ እየ መጺኤኪ እያ ትብለካ። ሕጂ ናበይ በጽሕ እቲ ረኽሲ? እቲ ሕበጥ ኣበይ በጽሕ ናብቲ ክትከይድ ናብቲ ክትመጽእ? እሱ ሕክምና ኺዲ ተዘይብላ ከ እንታይ እያ ክትገብረሉ ሓሲባ? እንታይ እያ ምገበረትሉ ማለት ይርድኣና እዩ ኩላትና ኣብቲ ሕብረተሰብ ስለ ዘለና ማለት እዩ። ኖርማል ጸባ መሊኡ ክኸውን ይኽእል ሕጂ እቲ ሕበጥ። እወ፣ ቀሊል ክኸውን ይኽእል፣ ብርቱዕ ክኸውን ይኽእል። እዚታት ማለት እዩ። ብዙሕ ነገር ዋላ ኖርማል ሓንቲ ሓራስ ትሓምም ኢደ ሰብ ገለ መለ ገለ። እዚ ኣብ ሳይንስ ርእሱ ዝኸኣለ መግለጺ፣ ርእሱ ዝኸኣለ ሕማም እዩ። ሕጂ እዚታት ኣነጻጺረ ኖርማል ተመን ነኺስዎም ዝሕከም ሕማም ተመን ነኺስዎ ህዝብናሲ እምኒ ገይሩሉ እዩ ኮፍ ዝብል ኣብ ገዛ። እዚታት ገለስ እዝን እሱን ኣብ ሳይንስን እንዳናጻጸርኩ ክሰርሖ ዝደሊ መደብ ኣለኒ። በጃኺ እባ እዚ ቀላጥፍዮ። እሞ ሓሳባትኪ ክትዕወቲ ተስፋ ንገብር። ብጣዕሚ ጽቡቕ ዕላል ጸኒሑ ዶክተር ሓዳስ ንፍዕቲ። ኣብቲ ትደልይዮ ክትበጽሒ ጻዕረኛ ኢኺ ትመስሊ፣ ትበጽሕዮ ኢኺ ከኣ። ሽዑ የራኽበና። እዛ መጽሓፍ ግን ከይትቐስንላ። ሕራይ የቐንየልና፣ ወዲእና ኣለና። ብድሙቕ ጣቕዒት ነፋንዋ። ሕራይ ምሉእ ስምካ እሞ ሃበና። ዶክተር ሓዳስ ትፈልጣ ኢኻ መስለኒ። ካልኦት እውን ብዛዕባኣ ክትህብዎ ትደልዩ ርእይቶ ተሎ ዕድል ክህበኩም። እስከ ሕራይ ዝሓወይ። ሕራይ ኣነ ሓጎስ ተወልደብርሃን ረድኢ ይበሃል። ኣብዛ ትብላ ዘላ ዓዲ ደቂ ዓምዲ እየ ተወሊደ ማለት እዩ። ብዝኾነ ምስ ዓበና ናይ እንጀራ ነገር ኣብ ኩሉ ሰብ እንጀርኡ ፋሕፋሕ ኢልና። እዛ ቆልዓ እዚኣ ግን ምስ ስድራ ቤታ ጎረቤት ኢና። ንሳ እውን እዛ ቆልዓ እዚኣ ብዕድመ ካባና ንእሽቶ እያ፣ ብትምህርታ ግን ኣዝያ ብልጽቲ እያ ነይራ እዛ ቆልዓ እዚኣ። ስለዚ እቲ ስድራ ቤት ኣዝዩ ርጡብ፣ እቶም ስድራ ቤታስ ካብቲ ከባቢ ትምክሓሎም ስድራ ቤት እዮም ነይሮም። ከመይ ማለት ፍቕሪ ነይርዎም እዩ። ሕጂ ናይ ዓዲ ነገር ፍሉጥ እዩ። ዋላ ኩሉ ነገር ፍቕርኻ ኣይትገላለጽን ኢኻ። ኣቦኣ ግን ኣዝዩ በሊሕ ነይሩ። ካብቲ ዓድስ ምሁር እዩ። ዓንተቦ ንኩላትና ተንኪፋትናስ ኩላትና ኢና ታሽሙ ጌርና። ክልተ ኣሕዋታ ሕጂ ከማን በጋጣሚሲ ነጥቢ ምጽኦም ካብ ሳዋ መጽኦም እዞም ናይ ሕጂ ዙርያሲ እታ ኣዲኣ ረኺበያስ እንቋዕ በሊ ኣብዚ ኣብቅዓኪ ኢለያ። እወ እሱ እኳ ደይረኣዮ እምበር ኣነስ ርኢ ኣለኹ ኢላትኒ መሊሳትለይ ማለት እዩ። ካብቲ ታሽሙ ማለት እዩ። እዛ ቆልዓ እዚኣ ምስ ተፈጥረት ከምዚ ዝበለት ኣቦ ኩርያ ኣቦ ሓዳስ ኢና ንብሎ ነቲ ኣቦኣ ኣዝዩ ብዕድመ ንዓና ኣያና ኢና ንብሎ። ግን ምስ ዓቢ ዓቢ ምስ ንእሽቶ ንእሽቶ እዩ። ጸጋ እውን ነይርዋ እዩ። ከብቲሲ ልዕሊ 70 80 ዝኾና ከብቲ ነይረኖም። ከምቲ ዝበለቶ ግን ኣብቲ ኣጠቓቕማ የለን። ካብ ብንእሽቲኣ ከም ዝበለቶ ዓቐብ ደይባ ካብቲ ዓዲ ንበረኻ እዩ ነይሩ እሱ ምስተን ከብቲ ክጥዕሞ። ካብኡ ነቲ ዓቐብ ደይባ ተማሂራ ኣብ ትምህርቲ ምስ መጸት ከኣ ካብ መጀመርታ ካብቲ ቀዳማይ ክፍሊ መማህራን ኩሎም ሓቒፎማ እዮም ዝኸዱ ነይሮም። ማለት ንርእያ ስለ ዝነበርና ኣብቲ ቦታ። ተዓዊታ ኸኣ ካብኡ ዒላ በርዕድ ወሪዳ። ኣብ ዒላ በርዕድ ግን ዓባያ ንዓኣ ነቦኣ ዝወለደት ገዛ ስለ ዝነበራ ናይ ገዛ ጸገም ኣይነበራን። ናይ ክራይን ገለን ደሓን እያ ነይራ ማለት ምስ ኣሕዋታ ወሪዳ ተንኪፋቶ ነይራ። እታ ዓባያ እውን በላሕ እያ ማለት በላሕ ተሓሳስባኣሲ ንፍዕቲ እያ እታ ሰበይቲ። ነዛ ቆልዓ እዚኣ ኣብ ደረጃ ዘብጽሐታ ከኣ እታ ዓባያ ማለት እዩ። ስለምንታይ ሓቒፋታ ካብኡ ንሳዋ ከይዳ ካብ ሳዋ ነዚ ነጥቢ እዚ ዝበለቶ ሒዛ ምስ መጸት ደይትምርዓዊ ዝብል ኣብቲ ዓዲ ጸቕጢ ፍሉይ እዩ ነይሩ። ሕጂ ሳዋ ዝበጽሐት ሕጂ እኳ ይጠፍኡ እምበር ኣይትምርዖን እያ ኣብቲ ዓዲ ማለት ሳዋ እንድሕር በጺሓስ ኣይትምርዖን እያ። ከምኡ እዩ እቲ ታሽሙ ነይሩ። ስለምንታይ ሳዋ በጺሓ እያ በቃ ኣይትምርዖን እያ። ኣይሓቱን ከማን ኣብቲ ዓዲ ጓልካ ሃበናስ ክሳብ ሕጂ እቲ ጓልካ ሃበና እዩ ዘሎ ብኡ ከምዚ ፍቕሪ ገለመለ ሕጂ እዩ ቁሩብ ዝቀላቐል ዘሎ ማለት እዩ። ነዚ ሳዋ ስለ ዝበጽሐት ነቲ መርዓ ንሳ ኣይጸቐጠትሉን፣ እቲ ኣቦኣ ግን ይድግፋ ነይሩ እዩ። ክሳብቲ ትምህርቲ 11 ትበጽሕ። ከምዛ ዝበለታ ንሳ ሳዋ ክትወርድ ኣቦኣ ሞይቱ ነይረ እየ እውን ኣነ ኣብቲ ኣቦኣ ዝሞተሉ ግዜስ ነይረ እየ። ኩሉ እቲ ኣዲኣ ትምህርቲ ሰኸም ኣሕሊፋቶ፣ ኩሉ ተጸጊማ። በኽያ እንድያ ርኢኹማ እንዲ። ሕጂ ነዊሕ እዩ እቲ ታሽሙ። እታ ኣዲኣ ክሳብ ሕጂ እተን ከብቲ ኣለዋ። ማለት ናይ 50 40 ዝኾና ከብቲ ኣለዋ። ባዕላ ሒዛተን ኣላ እታ ኣደ። ኣብ በረኻ ትሓድር ከም ሰብኣይ። እቶም ደቃ ነዚ እንዳገበረት ግን ኩሎም እቶም ቆልዑ ኩሎም ብነጥቢ ምሩቓት እዮም። ኩሎም ኣለዉ። እቶም ዝነኣሱ ሕጂ ክልተ ቆልዓ ጓልን ወድን ሓሊፎም ኣለዉ፣ ማለት ነጥቢ ሒዞም ኣትዮም ኣለዉ። ምስዞም ናይ ሕጂ ዙርያ። ሕጂ እዛ ሓዳስ፣ እዛ ዶክተር ሓዳስ ማለት እዩ፣ ካብ ቀደማ ክትቀርብ ከላ ምስ ሰባት ርጥብቲ እያ፣ ንፍዕቲ ኸኣ እያ። ነዊሕ ራኢ ኸኣ እዩ ዘለዋ። ሕጂ እቲ ራኢ ናይ መን እዩ እንተኢልካ ናይ ኣቦኣ ክብሎ እየ ዝኽእል። ኣቦኣ ኣዝዩ ናይ ንእሽቶ ክመኽረካ ከሎ ወይ ክምዕደካ ከሎሲ ኮፍ ኣቢሉ ዝኾነ ነገር ክትገብር ናይ ንእሽቶ ነገር ተሪእካ ከምዚ ኣያና ክብለኪ ጸኒሐ ንዓ ኮፍ በል ብለካ። እዚ ጌጋ እዩ። እዚ ትገብሮ ዘለኻ ጌጋ እዩ። ካብ ቀደሙ እቲ ጌጋን ክስታይን ዝፈልጥ ዝነበረ ኣቦይ እሞ ብዝኾነ ከይርኤትኒ ስለ ዝኸደት፣ ንዓይ እውን ክስታይ ኣቢላትኒ፣ ግን ተሰኪፈ ኸዓ ሕቶ ስለ ዘይሃብክና ወይ በዚ ርእይቶ ዘለዎ ኣይበልክን፣ እወ፣ ንዓኻ እውን ኣየምጻኹም ማለት ስለ እዩ። ዝበለ። ዝኾነ መልሲ ይሃብኳን፣ ሰላም እውን መልኳ ዋላ ኣብ ቦታ ኣይከለኹ ማለት እዩ። ብዝኾነ ነዚ ክብል ደሊ ብዶክተር ሓዳስ። ሕራይ።